ብምውህሃድ ህዝብን መንግስትን ዝትግበሩ ዘለዉ መደባት ልምዓት ኣብ ዕለታዊ ህይወት ዜጋታት ልዑል ኣስተዋጽኦ ይገብሩ ከም ዘለዉ ዝሰሓት ኣይኮነን። በብእዋኑ ዝህነጻ ዘለዋ ዲጋታትን ከዘንቲ ማይን ድማ ኣብ ምፍታሕ ጸገም ዝስተ ማይን ሰብን ጥሪትን ዓቢ ኣበርክቶ ይገብራ ኣለዋ። ከም መቐጸልታ ኣብ ጎርዲኽ ንኡስ ዞባ ሓጋዝ ብልዕሊ 11 ሚልዮን ናቕፋ ዲጋ ትህነጽ ኣላ። ብዛዕባ እዚ ወኪል ኤሪና ኣብቲ ንኡስ ዞባ ሰመረ ኢዮብ ንዘዳለዎ ጸብጻብ ብርሃነ ዓንደ መስቀል ከቕርቦ እዩ። ኣብ ጎርዲኽ ምምሕዳር ከባቢ ግላስ ንኡስ ዞባ ሓጋዝ ብምትሕብባር ህዝቢ፣ ምምሕዳር ንኡስ ዞባን ዞባን ከምኡ እውን ኣባላት ህዝባዊ ሰራዊትን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን ብልዕሊ 11 ሚልዮን ናቕፋ ዲጋ ትህነጽ ኣላ። እቲ ዕማም ብጽቡቕ ይስጉም ከም ዘሎ ዝጠቐሰ መራሒ ናይቲ ስራሕ ኣቶ ዮሃንስ ብርሃነ፣ ኣብ ዝሓጸረ እዋን ተዛዚማ ሽግር ማይቲ ከባቢ ከተርሁ ዘለዎ ጽኑዕ እምነት ገሊጹ። ኣብ ርእሲ እቲ ወፈራ፣ እታ ዲጋ ንልዕሊ 40 ነዳቖን 220 ተሓጋገዝትን ናይ ሽቕለት ዕድል ፈጢራ ከም ዘላ ድማ ሓቢሩ። ካብ ጨንፈር ሚኒስትሪ ሕርሻ ንኡስ ዞባ ሓጋዝ ነታ ዲጋ ዝከታተል ዘሎ ኢንጂነር መርሃዊ ተስፋይ ብወገኑ፣ ምህናጽ እታ ዲጋ ትሕተ ባይታኣዊ ማይ ናይቲ ከባቢ ብምህብታም ሽግር ስተ ማይ ሰብን ጥሪትን ኣብ ምፍታሕ ልዑል ተራ ከም ዘለዎ ብምግላጽ፣ ኣስታት 350 ሄክታር መሬት ከልምዕ ተኽእሎ ከም ዘለዎ እውን ኣነጺሩ። እዚ ከባቢ ንሪኦ ዘለና ኣብ ቅድሚ ሕጂ ብጣዕሚ ብማይ ይሽገሩ እዮም ዘለዉ። ልዕሊ እዚኣ ዲጋ ልዕል ኢልካ ሓንቲ ዒላ ዘላቶም ኩሉ እቲ ከባቢ ንጥሪቶም ይኹን ዋላ ንምስትኦም ኣብኡ እዩ ዝጨቃጨቕ ነይሩ ማለት እዩ። ሕጂ እዚኣ ብምስርሓ ግን ነዚ ህዝቢ ዓቢ እፎይታ እዩ። ምኽንያቱ እቲ ማይ ትሕቲ እዚኣ ዲጋ እንድሕር ርኢና ሓደ እቲ ማይ ካብዚኣ ዝብገስ እዛ ርታኝ ይኸውን ብሊ ትሕተ ባይታዊ ንምህብታም ግን ዓቢ ተራ ስለ ዘለዎ እዚ ህዝቢ ንጥሪቱ ኾኑ ዋላ ንኣፍ ዝስተ ዓቢ ፍታሕ ኣለዎ ማለት እዩ። ኣብቲ ስራሕ ካብ ዝነጥፉ ዘለዉ ኣባላት ህዝባዊ ሰራዊት ኣብ ዝሃብዎ ርእይቶ፣ እታ ዲጋ ምስ ተዛዘመት ኣብ ምምሕዳራት ከባቢ ግላስ፣ እንጭናቕ፣ ኢዳምር፣ ኣሸራ፣ ከባቢታት በጉን ከተማ ሓጋዝን ንዘሎ ሽግር ማይ ክትፈትሕ ልዑል ትጽቢት ከም ዘሎ ብምምልካት፣ ነቲ ዕማም ብዝለዓለ ከቐጽልዎ ምዃኖም ኣረጋጊጾም። እዚ ዲጋታት እዚ ነዚ ኣብዚ ከባቢ እዚ ዘሎ ህዝቢ ወይ ንኡስ ዞባ ሓጋዝ ዓቢ ኣበርክቶ ከበርክት ከም ዝኽእል ንሕና ክንገልጽ ንፈቱ ወይ ድማ ክህብ ከም ዝኽእል ንኣምን ማለት እዩ። ከምኡ ምዃኑ ኣሚኑ ከኣ እቲ ህዝቢ ሰብኣይ ሰበይቲ ዓቢ ምስ ንእሽቶ ለይትን ምስ መዓልትን ቀጻሊ ኣብቲ ስራሕ ሰሚሩ ሓላፊ የለን፣ ተራ ኣባል የለን፣ ብምልኡ ህዝብን ህዝባዊ ሰራዊትን ካልኦት መሻርኽቲ ኣብ ከባቢ ዝርከቡን ተሓባቢሩ ይሰርሕ ኣሎ ማለት እዩ። ነበርቲ ብወገኖም፣ ውህደትን ጥምረትን ህዝብን ህዝባዊ ሰራዊትን ኣብ ምርግጋጽ ውሕስነት መግቢ ዘለዎ ኣበርክቶ ልዑል ምዃኑ ብምሕባር፣ ማይ ንምንዳይ ዘሕልፍዎ ዝነበሩ ሽግራት ነበረያ ነበረ ኮይኑ፣ ኣብ ልምዓት ጀራዲን ክነጥፉን ውሕስነት መግቢ ከባቢኦም ከረጋግጹን ምእንቲ ብልዑል ወኒ ይሳተፉ ከም ዘለዉ ኣብሪሆም። ብጣዕሚ ነዚ ከባቢ እዚ ሓያል ለውጢ ክተምጽእ እያ። ብፍላይ ነዚ ነበርቲ ናይዚ ከባቢ እዚ ከዓ ናብ ጥሪትን ናብቲ ኣብ ከባቢኡ ዘሎ ንክለምዕ ዝኽእል ኣግራብ ዓበይቲ ክለምዕ ይኽእል። ጥሪት እውን ብሓፈሽኡ ካብ ከባቢአን ዲጋ ራህያ ምስ ተሰርሐ ክሰትያ ይኽእል። እቲ ቁሩብ ናይ ሽግር ማይ ትሕተ ማያዊ ዘጋጥም እውን ክቃለል ይኽእል እዩ ማለት እቲ ፈንጢሱ ዝኸይድ ነበረ ሓይሊ ማይን ዋላ እቲ ብሉፅ ሓመድን ናይ ከበሳ ዝወርድ እውን ሓደ ናይዚ ከባቢ ለውጢ ከምፅእ ኢልና ኢና ንፅበ ማለት እዩ። ማይ ዘለዎ ቦታኻ ለውጢ ኣለዎ ኩሉ ግዜ። ብዘይ ማይ ዝኾነ ሃብቲ የለን። ልዕሊ ኩሉ ማይ ምስ ሓዝካ እዩ እቲ ሃገራዊ ለውጢ ክመፅእ ዝኽእል።